Hi, hi, lo manti hetzer bezebele video kan kadeh kalena bezaba camera shooting, camera angle and camera movement kan reina. Zitafala le aynet medebat intervideo drama meraatat zikhon aynet yihun bezi meseretaw zikhon aynet video akadadha kan kadeh nkhil malatiw. እቲ መጀመርታ ከዛራ በሉ ደረ ይደለኩ በዛባ ካሜራ ሹቲንግ ማለት እሱኻ ኤክስትሪም ሎንግ ሹት አለ ሎንግ ሹት አለ ሚዲየም ሎንግ ሹት አለ ሚዲየም ሹት አለ ሚዲየም ክሎዝ አፕ አለ ኤክስትሪም ክሎዝ አፕ አለ ማለት ዝተፈላለ አይነት ሹት ክንወስድ ካለና ነቲ ንቀድ ሆዘለና ቪዲዮ አትራክቲቭ ነኸውን ይገብሮ ማለት ሀጂ እቲ ዝበልኩ አይነት ሹት ሹቲንግ ካ በተግባር ከረኩሜ ማለት ኤክስትሪም ሎንግ ሹት ሎንግ ሹት medium long shoot medium shoot medium close up extreme close up ማለት ብዙ ጊዜ extreme close up and medium shoot and long shoot አነት ከማለቱ እና አብነት apart ገለመራ ሙሉ velo አከረተ ሆይኑ ወይ ካናይቶም rock down ትገለገለ ከረተ ሆይኑ ሀደ ሀደ ጊዜ እዚ ሎንግ ሹት ወስድ ማለት ነው ሚዲየም ክሎዝ አፕ ክንወስድ ከለናን ሀደ ሰብ አቅርባ ቢሎጂና አብነት አብ ኢንተርቪው አብ ደገ ወጪና ንገብሮም ነገራት ሚዲየም ክሎዝ አፕ እንተወስድና ወይ ካ ሚዲየም ሹት ዝተመረጸይ ማለት ነው ምንታይ ነት ሰብ ፎከስ ንከገብር ገብሮ ማለት እንደ ሀርዳ ሎንግ ሹት ንወስዳለና ግን ነት ዝሪ ሰብ ግን ምስተካባቢ ጌሩ ስለዝሪዮ ዝተመረጸ ሚዲየም ሹት ክንወስድ ከለና ማለት እንደ ሀርዳ ምስተካባቢ ሁሉ ጌርና ከነውጽን ተደሊና ግን extreme long shoot ወይ ካ long shoot ነው ወስድ ማለት እቲ ካ ላይ ከዛራ በሉ ደለ ይደለኩ ካ በዛባ ካሜራ አንግል ማለት እጂ ቀደ ካለኩ እዚ አይ ሌቭል ባል ማለት ኤግዛምፕል ከበኩም እጂ ካሜራ ከምዚላል አከምዚያ ገረ ቀደ ካለኩ እዚ እጂ ማአረ ስለዘሎ አይ ሌቭል ባል ማለት እዚ አይነት አንግል አፕ ስታንድ ዲሁም ትራይፖድ ባል ማለት ነው ካሜራ ስታንድ አፕ ትራይፖድ ዲሁም ክትገብሮ ዋላ ቢድኩም ዲሁም ክትዘው በስተፈላለ ይመገዲ ግን ከምዚ አይነት ሹቲንግ ተወስድ ካለኩ እዚ አይ ሌቭል ባል ማለት እንደርዳነታ ካሜራ ሀ ከምዛት ህት እንደርዳ አቢልኩማ ሀ እዚ ሎው አንግል ሆን ማለት ካሜራ ትሄትሎ ከንቀደህ ካለና እንደር ካሜራ ትሄት ተይሉ ሎው አንግል ንካሜራና ሀ ከምዚ እንደርዳ አገርና እዚ አይነት ሹቲንግ ጋ ሃይ አንግል ይባል ማለት ካሜራ ካፕቲ ሳብጀክት ካፕቲ ዝቅደህ ዘሎ ሰብ ለልተይሉ እዚ ሃይ አንግል ንወስዳለና ማለት ነው ዳች አንግል ዝባል ካ አሎ ማለት ነው ከምዚ ገረ ከረኩም ማለት እዚ ዳች አንግል ይባል ማለት ነው ብዙህ ጊዜ ዳች አንግል አነ አብ መራአታት ሙዚቃ ዲዩ ገለክ ጻውት ሆሎ ፍላይ ጊታር ገለክ ህዝ ሆሎ ደስ ብለን ዳች አንግል ወስድ ማለት ነው እቲ ካለካ በርድ አይ ቪው ባል ማለት ነው ከምዚና ይርግቢት ማለት ወይ ርግቢት ወይ ካ ኢግል ንስሪ ማለት እጂ ንስሪ ወይ ርግቢት ናብታት ክሪዮ ሆሎ እጂ ከምዚ ዳይሬክት የምዝሪ ማለት ካሜራ እጂ ከምዚ አላ ከምዚ ጌርኩም ክትስእሉ ሆሎም እዚ አይነት አንግል ካ በርድ አይ ቪው ባል ማለት ነው ዳይሬክት ንታቲ ንስእላለና ማለት ስለዚህ ካሜራ ሹቲንግ ኤንድ ካሜራ አንግል እንደ ሃዋውስኩም ክትገብሮ ተሳልሳይካ በዛባ ካሜራ ሙቭመንት በዛቡ ነዚ ሰለስቲኩም በሐንሳብ ሃዋውስና ከንሰርህ ካለና አቲኒቀድሆ ስራህ አትራክቲቭ ይሆን ማለት ተሳልሳይክ ዛራበሉ ደለ ይደለኩካ በዛባ ካሜራ ሙቭመንት ማለት ነው ከንንቀሳስ ካለና ስሙዝ ብዝሆነ መገድታት ስታቢላይዘርስ ባህላሉ ጊምብል ኖዲና ከንተከም ወይንካ ስላይደር ዲና ከንተከም ስተፈላላይነ መገድታት ወይ ስታንድ ዲና ከንተከም ግን ስሙዝ ሆነ ሙቭመንት እንገብራለና ፓን ማለት ካሜራ አብ ስታንድ ሆኖ ስታንድ አይንቀሳቀስን እት ካሜራ ጥራ ካብየማን ናብጸጋም ከንቀደህ ካለና ማለት ነው ካወይካ ካብጸጋም ናብየማን ከንቀደህ ካለና እዚ ፓን ባል ማለት ኤግዛምፕል ከምዚ ጋርና እጂ እዚያ ካሜራ ያላ አብ ስታንድ ያደላ እጂ ካብጸጋም ከምዚ ጋርና አብዚ ከይድ ከሎክ ስሎው ማለት ስሙዝ ብዙ ሆነ መገዲ እዚ እጂ ፓን ገብራለሁ ማለት ወይ ካ ካብየማን ናብጸጋም ካ ዘ ሴም ቲንግ ማለት ነው ከምዚ ገብር ከለሁ እዚ ፓኒንግ ባል ማለት ነው ኔክስት ካ ቲልት ማለት ነው ቲልት ካ ካሜራ አብ ስታንድ ከላ ከምዛናይ ፓኒንግ ማለት ነው ግን ቲልት ካብ ለአሊ ንታህቲ
ወይ ካብታህቲ ንላልክ እንቀድህ ካለና እዚ ቲልት ንገብራለና ማለት ነው። ኔክስት ካን ዛረበ ኸ ብዛባ ዙም ማለት ዙም ማለት ከምዚ ትሪ ወደለኹም ጃነ ዙም ኢን ገብራለሁ ማለት ነው። ዙም ኢን ክንገብር ከለና ስሙዝ ብዝኾነ መገዲ ዙም ክንገብራለና ማለት ነው። በፍላይ አብዚ እዋነ እዚ ናይ ደረቅ ናይ ፎቶግራፊንግ ድሳለሉ ካሜራታት ቪዲዮ ብኡስለንቀደህ እሱ ብዙሕ ከምቲ ናይ ቀደም ካሜራ ንቪዲዮ ተባሂሉ ድስራሕ ዝነበረ ናይ ገዛ ርእሱ ዙም ኢን ኤንድ ኣውት መግበር ስለ ዝነበሮ ብዙሕ ኣሸግራን። ኣብዚ እዋን እዚ ግን ናይ ደረቅ ካሜራ ብኡ ጌርና ቪዲዮ ስለንቀደህ ጅናብነት እዚያ ናይ ሌንስ እያ ስሙዝ ብዝኾነ መገዲ ዙም ኢን ንገብር ወይ ከዓ ዙም ኣውት ንገብር ማለት እዩ። ሓደ ሓደ ሌንስ ኸ ሕጂ እዚያ ሌንስ ሕጂ ዙም ኢን ኤንድ ኣውት ገብረ ላይ ክእልኒ ንምንታይ ፕራይም ሌንስ ይበሃል። ፕራይም ሌንስ ማለት ሓደ ስሩእ ዝኾነ ወይ 55 ክትከውን ትኽእል ብፕራይም ሌንስ ዝጥቀም ተኾይነ ባዕለየ ዝቀርብ ወይ ከዓ ይርሕቕ እምበር እቲ በቲ ሌንስ ገይረ ከቅርብ ኣይክእልኒ ማለት። ስለዚ እቲ ሌንስ ኸ ይፈላለዩ ማለት እዩ። ስለዚ ከምኡ ይመስል ማለት እዩ። መወዳእታ ንሪኦ ከዓ ብዛዕባ ትራኪንግ ማለት እዩ። ትራኪንግ ሓደ ሰብ ክንቀሳቀስ ከሎ ምስ እቲ ካሜራ ምስቲ ሰብ ይንቀሳቀስ ማለት እዩ። እቲ ሰብ ናብ ቅድሚት ከይድ ከሎ ምስ ፎሎ ንገብሮ ማለት እዩ። ኤክስትሪም ሎንግ ሹት ዲና ንወስድ ዋላ ሚዲየም ሹት ዲና ንወስድ ጥራሕ ግን ነቲ ሰብ ምስ ሙቭ ንገብር ማለት እዩ። እዚ ትራኪንግ ይበሃል ማለት እዩ። በዚ ዓይነት መገድታት ነቲ ደስ ዝብለና ዓይነት ሹቲንግ ክንወስድ ንኽእልና ነቲ ናትና ስራሕ ክገልፆ ድኽእል ወይ ከዓ መርዓ ድዩ በርስደይ ድራማታት ኢንተርቪው ዝተፈላለየ ዓይነት በዚ መገዲ ሹት ንገብር ማለት እዩ። ሓደሓደ ግዜ ከምዚ ኣጋጥም እዚ ሕጂ ሄድሩም ይበሃል እዚ ብጣዕሚ ገፊሕ እዩ ማለት እዩ። ስለዚ ነቲ ፕሮፐር ወይ ሹቲንግ ምስ ፈለጥና ሄድሩም ብጣዕሚ ኩሉ ሻ ቅንስ ክነብሎ ኣለና ማለት እዩ። ስለዚ ከምዚ ዓይነት ሹቲንግ ንወስድ ማለት እዚ ሕጂ ፕሮፐር ወይ ዝኾነ ሹቲንግ ማለት እዩ። ኣብ ኢንተርቪው ወይ ከዓ ኣብዚ ቶክ ሾው ክንገብር ከለና ከዓ እቲ ኣገዳሲ ዝኾነ ክንደይ ሰብና ክንቀድሕ ክንፈልጥ ኣለና ማለት እዩ። ክልተ ድዩ ሓደ እንድሕርዳ ኮይኑ ሓደ ሲንግል ሹት ይበሃል ማለት እዩ። ክልተ ጥ ኮይኖም ከዓ ዳብል ይበሃል ማለት እዩ። ብከመይ ዓይነት መገዲ ትቀድህዎ ሓንቲ ህፅር ዝበለት ኤግዛምፕል ክህበኩም እየ ማለት እዩ። ከደህ ካለላ እንቅስቃሴ ድዩ ዝኾነ ዓይነት ንገብሮ ሙቭመንታት ነቲ ናትና ንቀዶ ስራሕ ክፀልዎ ስለዝኽእል ክንንቀሳቀስ ከለና ብዝተኻእለና መጠን ስሙዝሊ ንግበሮ ማለት እዩ። መቼም ተስፋ ገብር ሎማንቲ ሓደ ነገር ሒዝኩም ትኾኑ ብካልእ ቪድዮ ክሳብ ንራኸብ ሰላም ቀኒዩ። ረሆቦት ፕሮዳክሽን እዩ።